በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንዕለት እንጀራ እቲ ምስጢር ናይት መዝሙር ፊልጵ 4:4 ብጎይታ ኩሉ ሰዓት ተሓጐሱ ደጊመ ተሓጐሱ እብል ኣለኹ። ሓጐስና ኣብቲ ኩነታትና ዘይኮነስ ኣብ ውሽጢ ኩነታትና ምሳና ዘሎ ጎይታ ዝተመስረተ እዩ። ኣብ ግብረ ሐዋርያት 16:1 ዘደንቕ ዛንታ ንረክብ። ጳውሎስን ሲላስን ብሰንኪ ስብከተ ወንጌል ብበትሪ ተወቕዑ። ኣብቲ ዝጸልመተ ውሽጣዊ ቤት ማእሰርቲ ተዳጐኑ። ኣእጋሮም ድማ ብጉንዲ ተኣሰረ። ኩሉ ነገር ጸልማት እዩ ነይሩ። ኣካላዊ ስቓይ፣ ስምዒታዊ ውርደት፣ መጻኢኦም ድማ ኣብ ሓደጋ። ኣብ ከምዚ ኩነታት እንታይ ኢኻ ትጽበ? ምናልባት እህታ ወላ ብኽያት እንታይ ኢኻ ትጽበ? ኣብ ፍርቂ ለይቲ ጳውሎስን ሲላስን ይጽልዩን ንኣምላኽ ብመዝሙር ይውድሱን ነበሩ። እቶም እስራት ከዓ ይሰምዕዎም ነበሩ ይብል። እዚ እዩ እቲ ዘይተጸበኻዮ ድምፂ። ከመይ ገይሩ እዩ ሓደ ብሰንሰለት ዝተኣሰረ ሰብ መዝሙር ክዝምር ዝኽእል? እቲ መልሲ ኣብታ ጳውሎስ ባዕሉ ዝፀሓፋ ጥቕሲ ተጠቒሱ ኣሎ። ፊልጵ 4:4 እቲ ምስጢር ናይቲ መዝሙር ጳውሎስ ኣብቲ ቤት ማእሰርቲ ኮይኑ ብጎይታ ኩሉ ሻዕ ተሓጐሱ ደጊመ ተሓጐሱ እብል ኣለኹ ኢሉ ፀሓፈ። ንሱ ኣብ ዓራት ምቾት ወይ ድማ ካብ መድረክ ክብሪ ኣይኮነን ዝዛረብ ዘሎ፣ ካብ ማእኸል ስቓይ ኮይኑ ነቲ ምስጢር ናይቲ ዘይነጽፍ ሓጐስ ዝገለጸልና ኣሎ። እቲ ሓጐስ ካበይ መጸ? እቲ ሓጐስ ካብቲ ኩነታት ኣይመጸን። እቲ ቤት ማእሰርቲ ጓሂ እምበር ሓጐስ ኣይወልድን እዩ። እቲ ሓጐስ ዝመጸ ካብቲ ኣብ ውሽጢ ቤት ማእሰርቲ ምስኦም ዝነበረ ጎይታ እዩ። ሰንሰለትን ኣካሎም እምበር ንመንፈሶም ክኣስሮ ኣይከኣለን። ጸልማት ነቲ ኣብ ውሽጦም ዝነበረ ብርሃን ከጥፎ ኣይከኣለን። እቲ ሓጐስ ኣብቲ ዝለዓለ ሓቂ ዝተመስረተ እዩ። ኣነ ናይ ክርስቶስ እየ፣ ንሱ ድማ ምሳይ ኣሎ ኢልካ ምእማን እዩ። ስለምንታይ ደጊመ በለ? ጳውሎስ ሓጐስ ናይ ስምዒት ፍልፍል ጥራይ ዘይኮነስ ናይ እምነት ምርጫን መንፈሳዊ ምግላጽን ምዃኑ ይፈልጥ ነበረ። ነፍስና ክትወድቕ ከላ ክንሕጐስ ንምረጽ። ኩነታትና ተስፋ የብልካን ክብለና እንከሎ ንሕና ብእምነት ጎይታይ ሕያው እዩ እሞ ክሕጐስ እየ ንበል። ስለዚ ደጊመ ተሓጐሱ ክብል እንከሎ ነዚ ሓቂ እዚ ደጋጊምኩም ንነፍስኹም ንገርዋ። ሓይልኹም ኣብኡ እዩ ዘሎ ማለት እዩ። ምሳሌ ሓደ ሰብ ሓደ መዓልቲ ተንሲኡ ሰማይ ብጽልሞት ደበና ተሸፊኑ ረኣየ። ፀሓይ ፈጺሞ ኣይትረአን ነበረት። ጉሂዩ ድማ ሎሚ ፀሓይ የላን በለ። ሓደ ጥበበኛ ኣቦ ድማ ሰምዕዎ እሞ ወደ ፀሓይ ኩሉ ጊዜ ኣቦታ ኣላ፣ ደበና እዩ ንዓኣ ካብ ዓይንኻ ዝኽቡላ እምበር ንሳ ኣይጠፍኣትን በልዎ። ጳውሎስ ካብ ቤት ማእሰርቲ ኮይኑ ብጎይታ ኩሉ ሻዕ ተሓጐሱ ክብል እንከሎ ነዚ ምስጢር እዚ እዩ ዝነግረና ዘሎ። ኩነታትና ከምቲ ደበና እዩ። ይመጽእ፣ ይኸይድ፣ ይጽልምት፣ ይበርህ። ሎሚ ጸገም፣ ጽባሕ ውድቀት፣ ድሕሪ ጽባሕ ድማ ሕማም ክኸውን ይኽእል እዩ። ጎይታ ግን ከምታ ፀሓይ እዩ። ኩሉ ጊዜ ኣብኡ ኣሎ፣ ፈጺሙ ኣይልወጥን እዩ። ብርሃኑ ድማ ወትሩ ይበርህ እዩ። ጳውሎስ ተሓጐሱ ክብል እንከሎ ነቲ ደበና ሸለል በልዎ ኣይኮነን ዝብል ዘሎ። እንታይ ደኣ? ዓይንኹም ካብቲ ደበና ኣልዒልኩም ኣብታ ኣብ ልዕሊ ደበና ዘላ ዘይትጠፍእ ፀሓይ ጠሙቱ እዩ ዝብለና ዘሎ። ሓጐስና ኣብቲ ዝቀያየር ደበና እንተ ደኣ ተሰቒሉ ሕይወትና ወትሩ ኣብ ጸልማት ክኸውን እዩ። ሓጐስና ኣብቲ ዘይልወጥ ጎይታ እንተ ደኣ ተሰሪቱ ግን ወላ ኣብ ማእኸል ዝጸልመተ ደበና
ብርሃንና ኣይንስእነን ኢና ደጊመ እብል በቲ ፀሓይ ጽድቂ ተሓጐሱ ሎሚ ነፍሲ ወከፍ ኣብ ዝተፈላለየ ቤት ማእሰርቲ ንህሉ ንኸውን ምናልባት ቤት ማእሰርቲ ሕማም ምናልባት እውን ቤት ማእሰርቲ ስእነትን ዕዳን ምናልባት ቤት ማእሰርቲ ፍርሕን ጭንቀትን ምናልባት እውን ቤት ማእሰርቲ ብሕትውናን እቲ ሕቶ ንዓና እዚ እዩ ኣብቲ ቤት ማእሰርትና እንታይ ዓይነት ድምፂ ኢና እንሰምዕ ዘለና ድምፂ እህታ ወይስ ድምፂ ውዳሴ ጳውሎስ ዝሃበና ምህልቕ እዚ እዩ ዓይንኻ ካብቲ ሰንሰለት ከኣልዕል ዓይንኻ ካብቲ ጸልማት ከኣልዕል ዓይንኻ ኣብቲ ምሳኻ ኣብ ማእኸል እቲ ጸገም ዘሎ ጐይታ ስቐሎ ንሱ እቲ ዘይልወጥ ምንጭ ሓጐስካ እዩ ኣሜን ሎሚ ከም ጳውሎስን ሲላስን ብእምነት ንምረጽ ዋላ እኳ ኩነታትና እንተጸልመተ ኣብቲ ብርሃን ዓለም ዝኾነ ጐይታና ክንሕጐስ ኢና እቲ ሓጐስ እግዚኣብሔር ሓይልና እዩ እዩ ዝብል ጸሎት ኦ ጐይታ ኢየሱስ ኣብ ማእኸል ጸገማት ንዝመልኦ ዓለም ልበይ መዕቆቢኡን ሰላሙን ኣባኻ ጥራይ ከም ዝረክብ ኣኣምን ኣለኹ ሎሚ ንሓጐሰይ ካብ ኩነታተይ ክምንጩ ኣይደልየኒ ኣብ ክንድኡ ኣብቲ ዘይነጽፍ ፍቕርኻን ዘይልውጥ ተስፋኻን ክሕጐስ ምረጸለይ ንጸገማተይ ዘይኮነስ ንዓኻ ክርኢ ሓግዘኒ ንፍርሕታተይ ዘይኮነስ ንተኣማንነትካ ክዝክር ኣዘክረኒ ጐይታዬ ኣብቲ ጽቡቕ ይኹን ኣብ ሕማቕ ኣብ ጥዕና ይኹን ኣብ ሕማም ኣብ ሃፍቲ ይኹን ኣብ ስእነት ንስኻ ወትሩ ጐይታ ኢኻ ስለዚ ሎሚ በኣኻ ብሓንቲ ነገር ጥራይ ክሕበን ክሕጐስን እመርጽ በኣኻ ንዘለዓለም ኣብ ልበይ ንገስ ሓጐስካ ድማ ወትሩ ኣብ ሕይወተይ ይውሓዝ ኣሜን